ኣጎር ብላክ ማጂክ ፒል ኦፍ ማስክ ካብ ናይ ተፈጥሮ ኦርጋኒክ ፍሩታታትን ዘይትን ንገጽና እተሰርሐ ማስክ ኮይኑ፣ ካብ ኬሚካላት ነጻ እዩ። ሓንሳብ ኣብ ሰሙን ን30 ደቂቕ ንገብሮ። ካብ ቪታሚን ኢ፣ ኣናናስ፣ ካብ ናይ ሻምብቆ ፈሓም፣ ኣዝማሪኖ፣ ኮኮናትን ተሰርሐ እዩ። ጥቕምታት ኣጎር ብላክ ማጂክ ፒል ኦፍ ማስክ ኦርጋኒክ ንዝተበላሸወ ቆርበት ገጽና፣ ናይ ገጽ ዕንፍሩር ተለና፣ ቆርበት ገጽና ዝፍሕሹ፣ ዝነቅጽን ቅብኣት ዝበዝሖ እንተኾይኑ፣ ማዳ እንተለና፣ ናይ ዕንፍሩር በሰላ እንተለናን ፍሕሹውን ወላህላህ ዝብል ሓድሽ ቆርበት ይህልወና ማለት እዩ። ኣጎር ብላክ ማጂክ ፒል ኦፍ ማስክ፣ ፒል ኦፍ ማስክ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ባዕል እንዶ ምመጸ ወዮ ዘይተርፍ ሞት። ብልጭ ትብል ተስፋ ክኽክም እንከሎ ዝባኑ ምጽበካ ወየ ናተይ ትብል ትነክስ እምበሪ መለይ ይድከም ዶ ብርኽቲ ህይወትኪ መለይ ይፍረዶ። መለያቲ ሸዊት። ቴንክ ዩ መስ ሓወይ። ዜሩ ዜሩ እቲ ፊልም እንታይ እዩ መወዳእታ ናብ ህዝቢ ተመሓላልፎ መልእኽቲ እንታይ ኢና ኣብፂሕና? ምናልባት ንመለይ ፍሉይ ዝገብራ ነገር እዋናዊ ዝኾነት ስራሕ ስለ ዝኾነት ዘጋጥም ዘሎ ነገር ኣብዚ ሕጂ እዋን እዚ ንሪኦ ዘለና ኩነታት እዩ። ህዝቢ ከዓ ተዋሓደስ ነዛ ስራሕ እዚኣ ሪኡስ ምናልባት ንመለይ ኢልና ከም ዝበሎ ኣብርሃም ሓንቲ ሲምቦል ናይ ሓንቲ ሰብ ሂብና ዋላ ንፀዋዕ እምበር ትሩ ስቶሪ እዩ ዘጋጥም ዘሎ እዩ። ዊንቲስኪ እንታይ እዩ ክገብር ዘለዎ ሰብ ማለት እዩ? መለይ ኣዝያ ተኸታታሊ ዝነበራ ሰብ እያ። ከምዚ ፊልሞን ዝበሎ ክሳብ ውሽጢ ኤርትራ ኣትያ ብዙሕ ሰብ ዝሪኣ ነበረ እዩ። ንእግረ መንገድናስ እቲ ስደት ዘሎ ስለ ዘሎ ፈልጦ ኸውን፣ ነቲ ገና ደይወፀ ሰብ ግን ክብደት ስደት እንታይ ምዃኑስ ብመለይ ተረዲእዎ ኣሎ ኢልና ኢና ንሓስብ። ግን እንታይ እዩ ክኸውን ዘለዎ ትብሊ? ማለት እዚ ዘሎ መንእሰይ በዛ ፊልም እዚኣ ተበጊሱስ እንታይ ዓይነት ህይወት ክኸይድ ኣለዎ ትብሊ እስኪ? ዓውተይ፣ ኣብ መወዳእታ ናይ መለይ ሲን ነይራ ዝተዛረብካያ እስኻ። በቃ ከምዚ ጽባቐናስ ምንባር እዩ። ይህን ምሂን ምባልስ ይውሕደና ኣሎ። እስከ ንዘራረብ። ኣነ እንድሕር ዝኾነ ሽግር ኣለኒ፣ ጸገመይ እንድሕር ዘይነጊረካ፣ ከመይ ኢልካ ኢኻ እሞ ዊንታ ሽግር ኣለዋ ኢልካ ክትሓስብ? ወይ ዓወት ዝኾነ ነገር እንድሕር ኣጋጢምካ፣ ከመይ ገይረ እሞ ውሽጥኻ ክፈልጥ? እንድሕር ዘይተዘራሪብና፣ ወላ ሓንቲ ነገር መፍትሒ ክመጽእ ኣይክእልን እዩ። ሕጂ ምስ ተዘራረብካ እዩ ፍታሕ ዝመጽእ። ኣብ ውሽጥኻ ኩሉ ነገር ተሸጊርካ፣ ጸጊምካ ከሎ ስቕ እንድሕር ኢልካ ግን ስቕ እያ በቃ። ድሕሪኡ ዓቕሊ ጽበት ይመጽእ፣ ጭንቀት ይመጽእ። በቃ ሽዑ ናብቲ ሕማቕ ነገር ጥራይ ኢኻ ትጓየ። ምስ በቃ ከምቲ ንስኻ ዝበልካዮስ ምዝርራብ በቃ እንድሕር ተዘራሪብና እዩ ኩሉ ነገር ዝፍታሕ። ተረዲእካኒ ዓወተይ? ድሕሪ ስቕ ኢልካ ግን በቃ ነብስኻ ኢኻ ትሃሲ፣ ሰማዒ የብልካን፣ ዝርእየካ የለን። ኣብ ገዛይ በይነይ እንድሕር ተዓጽየ ሕማቕ ነገር ድሓስብ ኮይነስ መን እሞ ከድሕነኒ? በቃ እታ ናይ ሓንቲ ደቂቕ ጭንቀት እንድሕር ሓሊፍካያ ንጽባሒቱስ ካልእ ጽቡቕ ነገራት እዩ ክመጽእ ይኽእል እዩ። ኣብታ ናይ ደቂቕ ዘሎ ፈተነታት እንድሕር ዘይሰጊርካያ ግን በቃ ነይሩ እዩ ክበሃለልካ፣ ዋላ ሓንቲ ዝመጽእ ፍታሕ የለን። ትዕግስቲ ምግባር ጥራይ እየ ዝብል ኣነ። ዓወት ሓወይ፣ ቅድሚ ንስኻ ምሕታትካ ኣነ ክሓተካ። ሓንሳብ ኣነ ከብረየካ። እንታይ ይመስለካ፣ ኩላትና ኣብዚ ነናትና ክንህብ ጸኒሕና ሓቀይ ምሽ? ሕጂ ሲ፣ ብዛዕባ ናቲ ግን ኦዲየንስ ምዃን ናቲ ብጣዕሚ እዮም ዝፈትዎ ኦዲየንስ። ሕጂ ብዛዕባ ናቲ ኸኣ እስኻ ሲ እንታይ እዩ፣ ከመይ ረኺብካዮ እስኻ ናቲ፣ ማለት ሲ ከመይ ነይሩ ናይ ናቲ ካራክተር፣ ከመይ ትገልጾ እስኻ? እንዳ መዓስ እዮም ድሓቱኒ እንዲ ክብል ጸኒሐ፣ እታ ናይ ልበይ ረኺብካ። ብዘይቀልዓለም ናቲ ኣነ ከም ካራክተር ብጣዕሚ እየ ዝፈትዎ። ምናልባት ካብቲ ቅድሚ ሕጂ ዝሰራሕክዎ ስራሓት ከም ካራክተር ፍልይ ዝበለ፣ ኣነ ዝበዝሕ ግዜ ኣብ ኮሚክ ዘለዎ ባህሪ ይሰርሕ ስለ ዝነበርኩ፣ እዚ ካራክተር እዚ ኸኣ ሓደ ሕማቕ ዝኾነ ባህሪ ሒዙ ይብገስ እሞ ኣብ መንጎ ይቕየር። ንሱ ኸኣ ብሓይሊ እቶም ኣብ ጎኑ ዘለዉ ሰባት ተመኺሩ ክቕየር ከም ዘለዎ፣ እቲ መልእኽቲ ዜሮ ዜሮ ኸኣ ንህዝቢ እዩ። መስተ ማለት ኣብ ስደት፣ ሓጺር ምሕሳብ ማለት፣ ተስፋ ምቑራጽ ማለት ናይ ሰነፋት ምዃኑ ዝያዳ ክትጎይ ኣለካ። እቲ ብጎንኻ ንዓኻ ብዘረባ ሳፖርት ዝገብረካ፣ ዝሕግዘካ ዘሎ ሰብ ሰሚዕካስ ዝያዳ ዕቤት ክትከይድ ኣለካ ኢና እያ እታ መልእኽቲ። ብዓብዩ መለይ፣ መለይ ዘግብራ ከም ባህሪ፣ ከም ሰብ ዘፍተዋ እቲ ልውሃታ ዝያዳ ሰብ ክሓዝነላ ዝገበረ ኸኣ እቲ ኣብ ርእሲ ናቲ ዝነበራ ፍቕርን፣ ተመሳሳሊ ዓይነት ሽግር እዩ ነይርዎም። ምናልባት ንሳ ዓቕላ ዝጸበባ ሰብ እያ፣ ከም ወዲ እውን ንሱ ዓቕሉ ዝጸበቦ፣ ግን ሳላኣ ትንፋስ ዘሪኡ ዝኸደ ካራክተር እዩ ነይሩ። ከም ካራክተር ከኣ ኣነ ከኣ ስፔሻሊ ምስ መለይ ዝነበሮ ምቅርራብ ይፈትዎ እየ። ብዓብዩ ብዓብዩ ከኣ ሃኒ፣ ኣብ መወዳእታ ሲን ነይራ፣ ዝፈትዋ መለይ ምስ ሞተት፣ ንበኸየላ ገለ ሓንቲ ሲን ነይራ። ኣብ ብርኩ ኮይነ ዝበኽያ ነይራ። ናይ ብሓቂ ሽዓ ዳረኣኹዋ ከለኹ ዋላስ ገለ ስምዒት ዝተሰምዓትኒ ነይራ። ወከምዚ ናይ ብሓቂ ዓብን ምንኣስን ኣሕዋት ኮይኑ ተሰሚዕኒ፣ ናይ ስጋ ኣሕዋት ገለ። ኤኒወይስ፣ ናቲ ብጣዕሚ ዝፈትዎ ካራክተር እዩ፣ ብጣዕሚ፣ ብጣዕሚ። ኣይ ሆፕ ህዝቢ ከኣ ፈትይዎ ክኸውን፣ በቲ ህዝቢ ዝደልዮ መልክዕሲ ኣምጸዮ ሰሪሐሉ ክኸውን ከኣ ተስፋ እገብር። ሰሪሕካ ኣለኻ፣ ብቕዓት ኢኻ ወዲእካ ዓርከይ። ኣብ ጎንኻ ዘሎ ሰብ ብኸምዚ ዓይነት ሽግራት ክፍለየካ ከሎሲ ኣሎ፣ ንኹላትና መለይ ክትኣሽሙ ክትገብር ከላስ ተሰሚዕና እዩ። ናይ ብሓቂ እዩ ሽዑ ተሰሚዕና። ንዓኻ ከም ናቲ ኣብ ዝነበረኩም ቅርበት ናይ ናትን ናይ መለይንሲ መለይ ከምዚ ኮይና ተባሂልካ ክትበኪ ከላስ እንታይ ዓይነት ምሽ ኣብ ውሽጥኻ ስለ ትእትዎሲ እንታይ ተሰሚዕካ ሽዑ? ኣብ ጎንኻ ዘሎ ሰብ ብኸምዚ ዓይነት ሽግራት ክፍለየካ ከሎሲ ኣሎ፣ ንኹላትና መለይ ክትኣሽሙ ክትገብር ከላስ ተሰሚዕና እዩ። ናይ ብሓቂ እዩ ሽዑ ተሰሚዕና። ንዓኻ ከም ናቲ ኣብ ዝነበረኩም ቅርበት ናይ ናትን ናይ መለይንሲ መለይ ከምዚ ኮይና ተባሂልካ ክትበኪ ከላስ እንታይ ዓይነት ምሽ ኣብ ውሽጥኻ ስለ ትእትዎሲ እንታይ ተሰሚዕካ ሽዑ? ከም ስቶሪ ዘይኮነ ወይ ከም ፊልሚ ደረጃ ከይሓሰብኩ ከም ሓቂ ክነግረካ፣ ምናልባት እታ ተደጋጊምና ንብላ ትሩ ስቶሪ እዩ ንብሎ ዘለናስ፣ ዝኾነ ከም ሰባት ኮይና ከምዚ ዓይነት ዘጋጠማ ጓል ምስ ሰማዕና ዝሓዘንናዮ ሓዘን ኩላትና ንፈልጦ ኢና። ምኽንያቱ ኩሉ ሽዑ እንታይ ኢና ኢልና፣ በቃ ሓደ ሰብ ኣብ ጎና ሰኣን ምህላው ድዩ፣ ሰኣን ሓሳባ ምፍሳስ ድዩ፣ እንታይ ኮይና ሓጺር ሓሳብ ሓሲባ ኢልካስ ተጨኒቕና ኢና። ኣይኮነን ዶ ፊልም ሲ፣ እቲ ኣብቲ ሪያሊቲ ሲ ስለ ዝነበርናዮ እሱ እዩ እቲ ላይፍ ከኣ። ፊልም ማለት ከኣ እስቲ ናይ ብሓቂ ክሰርሖ ኢልካ ትሓስብ ምልባስ ማለት እዩ፣ ካልእ ነገር ኣይኮነን። ብሓንሳእ ስለ ዝነበርና ምናልባት ርኢና ኢና እቲ ስምዒት፣ ግን መለይ ሙማታ ዝበዝሕ ግዜ ፊልም ብኸምኡ ዓይነት መንገዲ ክውዳእ ዝፈቱ ሰብ የለን። ሓቂ ዘረባ ሓዘን ሲ ኣይንፈቱን ኢና ብባህሪና፣ ሓጎስ ክኾነልና ኢና እንደሊ። ኣነ ኸኣ ብጣዕሚ ተሰሚዕኒ፣ ናይ ብሓቂ ብዘይ ቀልዓለም እብለካ ኣለኹ። ከምዚ ሓቂ ኮይኑ ተሰሚዕኒ፣ ዋላ ብዙሕ ሰብ ይጽሕፈለይ ነይሩ። ሓንቲ ረኺባ ኣብ ቦሌ ኣጋጣሚ ገለ መለስ፣ "እንታይ ኮንኩም ቀቲልኩማ ንመለይ?" ኢላትኒ። በቃ እዚኣ ደኣ ተወዲኣ፣ ነታ ፊልም ውድእ ውድእ ኣቢላታ። መለይ ሙማታ ሲ ንዓና ትምህርቲ ከነመሓላልፍ፣ ባዕሉ ፈልጥ ንሙሳ መስኪን፣ ካልኦት ድሞታ ዲኹም ስኢንኩም ኣብኡ ኢላትኒ። ዋ፣ በዓል መን ኣለዋ ደኣ ድሞታ ደኣ፣ ደሓን ሙሱ ገለ በይ እያ እዛ። ሕጂስ ክሳብ ከምዚ እቲ ሰብ ኣብ መለይ ሲ እንታይ ይበሃል ነይሩ? ከም ናቲ ከኣ፣ ከም ካራክተር ከኣ፣ ብፍላይ እቲ ደሓር ካብ ፍርቂ ሒዝዎ ዝኸደ ላይን ሲ ብጣዕሚ መስኪን፣ ለቢሙ፣ ንጻዕሪ ዝነብር ሰብ ኣብ ጎኒ መለይ ኮይኑ፣ እቲ ናይ ክልቲኦም ሽግር ከኣ የደንግጸካ ስለ ዝነበረ፣ ሰብ ዛትስ ዋይ ዝፈትዎም ነይሩ ኢለ እሓስብ። ኣነ ምስ ሞተት ከኣ በቃ ልክዕ ሓፍተይ ዝሞተት ኮይኑ እዩ ተሰሚዕኒ ብዘይ ቀልዓለም። በኸየልኪ ክሳብ እንቃዕ እየ በኸየ፣ ተተረዲእኪ። መን ረኺብለይ ኣቶ ወዲ? መን ረኺብለይ? እንታይ ወኪ፣ እንታይ ወኪ? የቐንየለይ ሃና ሓወይ፣ እስኪ ነው። ዋይ! ወዲኤ ድሕቶ? እወ፣ ወዲእካ ካታ ሕጂ ሕተተኒ። ምናልባት ኣነ ሓወይ እንታይ እያ እታ ናተይ ሕቶ ካብ መንእሰያት ኣብዚ ሕጂ እዋን ብፍላይ እዚ ናትና ክሊ ዕድመ ሲ ስደት ናይ ገዛ ርእሱ ጸቕጢ ኣለዎ፣ ናይ ገዛ ርእሱ ስትረስ ኣለዎ። ከይፈተዎ ሰብ ናብ ካልእ ዓይነት ነገራት ከም ዝኣቱ ይገብሮ ኣለዎ። እሱ ከዓ ከምዚ ደጋጊምና ንብሎ ሰኣን ምዝርራብ፣ ሰኣን ምዕላል ዝመጽእ ነገር እዩ። ምናልባት ንሕና ኣብ ስክሪን ስለ ዘለና ገለ ካብቲ ናይ ሕብረተሰብ ነገር ኣለሊና ንሰብ ክንምህር ስለ ዘለና እዩ። ንወፅእ ስለ ዘለና ደሓን ይመስል፣ ግን ኩሉ ሰብ ሓፈሻዊ ክንሪኦ ከለና ስትረስ ዘይብሉ ሰብ ዘይጭንቕ የለን። ስደት ዘምፅኦ ነገር ክኸውን ይኽእል እዩ። ከም ሃኒ ከም መንእሰይ ከ እስኻ እንታይ ኢኻ ተመሓላለፍ? ነዚ ዘሎ መንእሰይስ እንታይ እዩ ክኸውን ኣለዎ እዩ ዝብል? ካብ ፊልም ንውፃእ ንግደፎ እሞ፣ ምክንያቱ እታ ፊልም ናይ ዘሎ ህይወት ኢና ሰሪሕናዮ። እቲ ህይወት እውን ከምኡ እዩ ዝቕፅል ዘሎ። ንሪኦ ንሰምዖ ስለ ዘለና ተደጋጋሚ። ስትረስ ከምዚ ኮይኑ፣ ከምዚ ኣጋጢሙ፣ ነብሱ ከምዚ ኢልናስ ንሪኦ ቀረባና ንሰምዖ ስለ ዘለና። እንታይ እዩ ክገብር ዘለዎ? ቀዳመይቲ ክሕዛ ዘለዎ ነገር እንታይ ይመስለካ ዓወት ሓወይ? ከምዚ ክትብሎ ዝጸናሕካ ብዙሓት ስለ ከባቢና ንሪኦም ስለ ዘለና፣ ዋላ እውን ዋላ ብደገ እውን ንሰምዖ ኣለና፣ ብዙሓት ባዕሎም ነብሶም የጥፍኡ ኣለዉ። ሕጂ እዚ ፍታሕ ኣይኮነን። ማለት ንሕና መንእሰያት እንዲኻ፣ መንእሰይ ማለት፣ ኣብ ፈተና ዘሕልፎ ግዜ እዩ። ናጽነት ረኺቡ ወይ ከም ደስ ዝበሎ ዝነብረሉ ግዜ ኣይኮነን። ኣብቲ መንእሰይ ክትበሃለሉ ዝበጻሕካ ዕድመ ኩሉ ግዜ ፈተናታት ዝደራረበካ ዕድመ እዩ። ምክንያቱ ሓይሊ ኣለካ፣ ሽዑ እዩ እቲ ሓይሊ ናትካ ዝረአ ማለት እዩ። ሽዑ እቲ ፓወር ናትካ ዝረአ፣ ብኣምላኽ ዝተዋሃበካ ማለት እዩ። ኣምላኽ ኮነ ኢሉ እዩ ዝፍትነካ፣ ተረዲእካኒ? ክትፍተን ኣለካ። ክትሓልፍ እንድሕር ኮንካ ኣይኮነን፣ ኣብ መሬት መጺኻ ምፍታን ማለት እዩ። ብትምህርቲ ከማን ተፈቲንና ኢና ንሓልፍ። ስለዚ ፈተና ዘጋጥም ነገር እዩ። ነቲ ፈተና ግን ከመይ ገይረ ክሰግሮ ኣለኒ ኢልካ ፍታሕ ኢኻ ከተናድየሉ ዘለካ። ስለዚ ተቐዳዲምናስ ናብ ሓጻር ዝኾነት ስጉምቲ ካብ ምእታው ነቲ ንውሕ ዝበለ ነገራት ምርኣይ ይሓይሽ፣ ንዑ ምጥማት ይሓይሽ ማለት እዩ። በየን ሸነኽ ኣሎ ኣናዲኻሲ ናብኡ ገጽካ ምኻድ ይሓይሽ ይብል ኣነ። ምክንያቱ ዋላ እውን ሓጻር ስጉምቲ ወሲድካ እንተኸድካ ብኽልቲኡ ኣይክትቀስን ኢኻ። በዚ ክትቀስን ኢኻ፣ ብላዕሊ እውን ኣይክትቀስን ኢኻ ማለት እዩ። ተረዲእካኒ? እታ ዝለዓለት ነገርሲ ኣብዚ ኣትሊስት ተጨኒቕካ ኣብ ላዕላይ ሰማይ ከይድካ ሰላም ክትረክብ ከለኻ፣ ኣብ ጎኒ እግዚኣብሔር ክትከውን ከለኻ እቲ ዝዓበየ ጸጋ ማለት እዩ። ተረዲእካኒ? ሕጂ ካብ ብኽልቲኡ ሰላም ምጥፋእ ምስኣንሲ ኣብ መሬት ከለኻ ሰላም ስኢንካ ፍታሕ ደሊኻ ነታ ሰላምካ ረኺብካ ኣብ ላዕላይ ከኣ ሽዑ ጽቡቅ ጌርካ ሰላም ክትረክብ ሓይሽ ይብል ኣነ። ሓጺር ስጉምትስ ኣይንውሰድ ይብል ማለት እዩ። ጽቡቅ መልእኽቲ እያ ንሓወይ። ምንባር ጥዑም እዩ። ንምንባር ግን ተስፋ ከድልየና እዩ። ዓለም ተስፋ ንዝቆረጹ ቀዳምነት እያ ትህቦም። ስለዚ ተስፋና ኣዕቢና ህይወትና ብሰላም ተመራሕና እዩ ዝበለጸ። ጸገም፣ ጭንቀት፣ ሽግር ክህሉ ይኽእል እዮም። ምሳይ፣ ምስቲ፣ ምስኣ፣ ምስ ኩሉም ብምዝራብ ሽግርና ነፋኹስ። ንሕማቕ ተግባራት ቀዳምነት ኣይንሃቦም። መልክዕና ጽባቐና ምንባር እዩ። ኣብ ምንባር ምስትውዓል፣ ኣብ ምንባር እሂን ምሂን ምባል ይውሕደና ኣሎ። ንሕና እኮ ንሎሚ ጥራይ ኢና ንፈልጣ። ጽባሕ ሒዛትልና ትመጽእ ግን ሓደ ፈጣሪ እዩ ዝፈልጣ። ስለዚ ኣምላኽና ሒዝና ብተስፋ ንጸሊ። ፉርታ በለይ። ፉርቲ ምናልባት፣ ዓንቱ እታ ናትኪ ካራክተር ዝበዝሕ ግዜ ከምዚ የጋጥም እዩ። ብፍላይ ኣብ ስደት ብሓንሳእ ትመጽእ እሞ ድሓር ምጥልላም መጽእ። ናይ እቲ ህይወት ዘምጽኦ ነገር ድዩ፣ ሰባት ምዃንና ስለ ዘይተረፍ ድዩ፣ ብዙሕ የጋጥም እዩ። ንሪኦ ስለ ዘለና ገለ እዩ። ብፍላይ ኣብ ጓል ክኸውን ከሎ ከዓ ዝያዳ ከብድ። ዝደለናዮ ግዜስ ንክተሓጋገዘሉ ብሓንሳእ ተጠርኒፍካ እቲ ዘለዎ ነቲ ዘይብሉ ገለ እንዳተባሃልካ ትኸደሉ ግዜ እምበር፣ ተጠላሊምካ ትኸደሉ ግዜ ኣይኮነን። እታ ናትኪ ካራክተር ዝነበረት ከዓ ከምኡ እዩ። እቲ ስቶሪ ክጅምር ከሎ እውን መለይ ትብል ካራክተር ኣምፂኣ ካብ ኣስመራ ድሓር እቲ ዝመፀቶ ላይፋ ቀይራ ንዓ ተጠልማ ናብ ካልእ ህይወት ኢቭን ክሳብ መወዳእታስ ብሰንከይ ዝብል ንዘለኣለም ሒዛቶ ትኸይድ ጣዕሳ ኣለዋ እታ ካራክተር። ናብ ሓቂ ቀይርና ክንሪኦ ከለና ልክዕ ንሪኦ ነገር እዩ ስለ ዘሎ እዩ። ሰብ ክጭነቅ ከሎ እኮ ሰብ ኣብ ጎኑ ስለ ዝስእን ዘሎ እዩ። ኣጆኻ ዝብሎ ስለ ዝስእን ዘሎ እዩ። መፉርቲ ኸ እንታይ ኢኺ ተመሓላልፊ? ካብታ ናትኪ ካራክተር ተበጊስኪ ነቲ ከምኡ ዓይነት ዘጋጥም ነገርስ እንታይ ኢኺ ትብልዮ? እወ፣ ማለት ኩላትና እኮ ነናትና ሽግር ኣለና እዩ። ኩሉ ሰብሲ ክዳኑ ገለ ቀይሩ፣ ሕጉስ ገለ ኣይኮነን። ኩሉ ሰብ ኣብ ውሽጡ ብዙሕ ሽግር ኣለዎ። ግን ነንሕድሕድና እንድሕር ደኣ ምሽ ከምዚ ክንተሓጋገዝ ገለ ገለ ጥራይ እዩ ዘለና። ተረዲእኻኒ? ከምዚ ዝኾነ ነገራት ገለ ክንታለል የብልናን። ከምዚ ሓውኻ ክትርስዕ የብልካን በቃ። ኩላትናስ የሕዋት ኢና በቃ። ክንተኣላለ ኣለና። ወላ ንእሽተይ ኢልካ ዝሓሰብካያስ ነቲ ሰብ ግን ዓብዪ ነገር እዩ ዝሕግዞ። ሕጅስ በቃ ምሻሎ ከምዚ ክንተሓጋገዝ ኣለና ብዝኾነ ነገራት፣ እንደ በቃ ክንተሓጋገዝ ኣለና ጥራይ ዝብል ኣነ። GT World of Beauty ናይ ሓበሻ ኣፍሮ ዕዳጋ ኮይኑ፣ ብዙሓት ዘመናዊ መኽዘናት ኣብ መላእ ጀርመን። ብተወሳኺ ካብ መኽዘናት GT ኦንላይን ኣፍሮ ዕዳጋ ፍርያት ንምግዛእ ናብ ገዛኻ ክትእዝዝ ትኽእል ኢኻ። ብኸመይ ክተተግብሮ ትኽእል? ብመንገዲ ዋትሳፕ ኣሎ። ትእዛዝካ፣ ሽምካ፣ ኣድራሻኻ፣ ኢሜይልካ፣ ከምኡ እውን ቴሌፎን ናምበርካ ብመልእኽቲ ስደድ። GT ኦንላይን ኣፍሮ ዕዳጋ ሰፊሕ ዝኾነ ኣብ ካልእ ዘይርከብ ዓለም ለኻዊ ልዑል ስም ዘለዎ ናይ ጽባቐ ጸጉሪ፣ ሰውነት ምክንኻንን ባሩካን ብሉጽ ናይ ሓበሻ ፍርያት። ኣገባብ ኣከፋፍላ ብጣዕሚ ቀሊል እዩ። ብፔይፓል፣ ባንክ ትራንስፈር፣ ክሬዲት ካርድ፣ ካሽ። ካሽ ክትኸፍሉ ተኾይንኩም ብመንገዲ ፖስታ ማን ጌርኩም ክትኸፍልዎ ትኽእሉ ኢኹም። ፊላ ሓወይ፣ ንስኻ እውን ካብኡ ዘይፍለ ሕቶ እየ ክሓተካ። ምናልባት ስለ እታ ስቶሪ ስለ ትፈልጦ ኩሉ ዝረኣኻያ፣ ንስኻ እውን ቁሩብ ካባና ብዕድመ እውን ዕብይ ትብል ኢኻ እሞ፣ ነዚ ኣብ ናትና ዘሎ ዕድሚኦም ትፈልጦ ዲኻ ዓወት? ምንኣስኩም እየ ድዩ ድብለኩም ኮይኑ፣ ኣነ ቀደም ስለ ዝፈልጦ እዩ። ሎዳ ሓፈሻዊ እንታይ እዩ መልእኽቲ ኣለካ ነዚ ሕጂ ዘሎ መንእሰይ፣ ነዚ ዘጋጥም ዘሎ ትሪኦ ስለ ዘለኻ፣ ኣብ ቀረባና እውን እዛ ሎማዓንቲ ዝተኣከብናላ መዓልቲ፣ ቅድሚኡ እውን ዝሓለፍናዮ ነገር ስለ ትፈልጦ፣ እስኻ እንታይ ሓዚንና፣ እንታይ ኣጋጢሙ፣ እንታይ ገለ ርኢና ኢና እሞ፣ እንታይ እስኪ መልእኽቲ ተመሓላልፍ፣ ፊል ሓወይ? እንታይ እዩ ብመጀመርታ፣ ስደት እንታይ እዩ እቲ ዝኸፍአ ነገሩ? ካብ ከባቢኻ፣ ካብ ደዕበየካ ከባቢ ኢኻ ትፍለ ዘለኻ። እሱ ጸዋሪ እዩ። ንኣብነት ኣዴኻ የላን ኣብ ገዛኻሲ፣ ተን ጎረቤት ኣዴኻስ ልዕሊ ኣዴኻ እየን። ሕጂ ስደት ርእሱ ዝኸኣለ ምፍላይ እዩ ካብ ከምዚ ዓይነት ሕብረተሰብ፣ ካብቲ ዝጸረካ፣ ካብቲ ዘመሓድረካ፣ ካብቲ ገለ ተጋጊኻ ዝብለካ፣ ሕማቕ ክትገብር ከለኻ፣ ሕማቕ ከጓንፈካ ከሎ ኸዓ እክብ ኢሉ ሓገዝ ዝህበካ ሕብረተሰብ ኢኻ ትፍለ ዘለኻ። ስለዚ ካብኡ፣ ካብ ብዙሕ እኮ ኣይረሓቕናን። ካብ ኤርትራ ናብዚ ክትመጽእ ከለኻ ብዙሕ ኣይረሓቕናን። ግን እቲ ስትረስ ይውስኽ እዩ። ካብዚ ንኔው እንተኸይድካ፣ ዋላ ኣብቲ ኣሜሪካ ኸይድ፣ ካናዳ፣ ኣውስትራልያ ኸይድ፣ ናብ ካልእ ዓለም፣ ናብ ኩሉ ኤሮጳ ሲ ስትረስ ብኡ መጠን እዩ ዝውስኽ። ምኽንያቱ ንሕና ኣብ ከባቢ ባህልና ኣለና ንብል ንኣብነት። ክንሪኦ ከለና ግን በቲ ዋላ ብበቲ ናይ ፖለቲክስ ነገር ተሪኢኻዮ ኸዓ ኣብ ውሽጢ ኢትዮጵያን ኣብ ከባቢ እዚ ዞባን ዘሎ ሽግር መመሊሱ ዝውስኽ እምበር ዝጎድል ኣይኮነን። እዚ ሕጂ ንሪኦ ዘለና ኲናትን ወረ ኲናትን እዩ። ሓደ ሓደ ግዜ ዋላ ኣብ ኢትዮጵያ ንንበር፣ ገለ ሰላም ኣለዎ ማለት ኣይኮነን። ሰላም ዘለዎ ዞባ ኣይኮናን ዘለና። ስለዚ ከም ናበይ ትኸይድ ዘይትፈልጣ ሃገር ዳ ተቐመጥካ ክንዲ ነንሕድሕድካ ተፋቒርካ፣ ነንሕድሕድካ ተኸባቢርካ፣ ነንሕድሕድካ ሓቀኛ ሓገዝ። ንኣብነት ሰብ ተሸጊሩ መጺካ ተባጭወሉ ትስሕቀሉ ዲኻ? ወይስ ናይ ብሓቂ ፊል ትገብሮ ኢኻ ንሽግራቱ? ሰብ መይቱ ሲ፣ ሓሚሙ መይቱ ኢሎምኻስ በጺሕካዮ ዲኻ ናይ ብሓቂ ቅድሚኡ? ዶ፣ በዚኣ መንገዲ ከሕልፋ ዝደሊ መልእኽቲ ኣላትኒ። ኩሉ ግዜ ዝቃወማ ነገር ተሃልያ፣ እንታይ ኮይኑ እዩ ሰብ ስለ ዝሞተ ጥራይሲ ቀዲሙ ፌስቡክ ክጽሕፍ ዝደሊ? ሒዝካኒ? ሰብሲ መይቱ ኣሎ። ቅድሚኡ በጺሕካዮ ዲኻ? ሓገዝ ጌርካሉ ዲኻ? ቅድሚ ካልእ ምግባርካ፣ ስእሉ ጌርካ ቅድሚ ምጥቃዕኻ? ስድራ፣ ኣብ ዓለም ሙሉእ ፋሕ ድበልና እኳ ኢና ከም ህዝቢ። ሓዉ ሓፍቱስ ተረዲኡ በል። ወደሙ፣ ወደኩ፣ ወዲ ሓትንኡ ኸ የሕዋቱ ዶ ኣይኮኑን? ርእሱ ዝኸኣለ ስትረስ ኣለዎ። እዚ ብምሉእ ኣብ ዓለም ፋሕ ኢሉ ደሎ፣ ካብታ ሃገርካ፣ ካብታ ቤትካ ኪሎ ሜተራት ክትውስኽ እንከለኻ፣ ሽግራትካ ብዕጽፊ እዩ ዝውስኽ። ኣሜሪካ ስለ ዝተቐመጠ፣ ኣብ ካልእ ዓለም ስለ ዝተቐመጠ፣ ክዳኑ ኣጻዕድዩ ስለ ዝረኣኻዮ፣ ካብ ስትረስ ወጺኡ ማለት ኣይኮነን። እዚ ኩሉ መሰናኽላት፣ እዚ ኩሉ ሜክሲኮ ሓሊፎም፣ ኣብታ ሃገር ምስ በጽሑ፣ ዝደልይዎ ድዮም ድስእንዎ ወይ እንታይ እዩ ዘይርዳእካ፣ ኣብኡ ነብሶም ደሕልፉ ሰባት ኣይንፈልጥን ኢና። ስለዚ፣ ኢልካ ኢልካ ኣነ ዝኣምነላ እንታይ እያ? ክንናበብ ኣለና፣ ብልቢ ኸኣ። ኣብ ደገ ደሎ ሰብ ንኣብ ስደት ደሎ፣ ኣብ ከባቢ ኣፍሪቃ ደሎ ሓዉ ክሕግዝ ግዴታ ክህልዎ ኣለዎ። ተዘይኮይኑ፣ ኣብ ዓለማት እንዳሰፈረ፣ ኣነስ ብመርዓ ከእትወካ እየ 30 40፣ ካብ 20 ክሳብ 40 ሽሕ ዶላር ድሓትት ተኾይኑ፣ ከመይ ገይረ ካብ ናይ ሲና ኩሊድ ደውፀ ሰብ ፈልየ ርእዮ ኣነ? ካበይ ኢኸ ከምጻሉ? ኣብ ኣዲስ ኣበባ፣ ኣብ ካምፓላ፣ ኣብ ገለ ሃገር እንዳተቐመጠስ ክንድዚ ዶላር ክሕተት? እሞ ከመይ ጌርካ ደኣ ካብቶም ድዕሙጹ ዝበሃሉ ሰባት ደኣ ትፍለ? ስለዚ ብፍቕሪ፣ ኣቦታትና ዝሓለፉ ወለድና ዓቢ ታሪኽ ኣለዎም ናይ ምትሕግጋዝ። ንሱ ክምለሰልና ኣለዎ። ናብኡ ክንምለስ ክንክእል ኣለና። ብዓቢኡ እቲ ኣብ ደገ ዘሎ ክሕግዝ ከሎ ናብዚ ከማን ምስ ኩሉ ዓይነት ስትረስ ስለ ዝኾነ፣ እቲ ኮይኑ ተሓጋዚ ዘሎ ሰብ ከዓ ብዓቕሙ ስራሕ ናይ ምፍጣር ባህሪ ክህልዎ ኣለዎ። ስለዚ ኢልካ ኢልካ እንታይ እዩ ክንደጋገፍ ከለናስ ክንጠማመት ጥራይ። እስኻ ኣብ ዝኾንካ ኣብ ካልእ ዓለም ስለ ዘሎ፣ ገንዘብ ድሽምጠጥ ገረብ የብሉን። ገጽ ጸዓዱን ገጽ ጸለምትን ርእዩ ደምጻልካ ደሎ። ስለዚ ንሕና እውን ብፍቕሪ ብስነ ስርዓት ክንሕገዝን ክንተሓጋገዝን ኣለና። እቶም ኣብዚ ዘለና ንዖም ክንሕግዞም፣ እቶም ኣብኡ ዘለዉ ኸኣ ብልቢ ስቕ ኢልካ ዓመጽ ዝመስል ነገራት ደይኮነስ ብልቢ ክሕግዙ ክኽእሉ ኣለዎም። ልዕሊ ማንም ኣነ ድጸቕጠላ ግን ፕሊስ ኣብ ዓለም ደሎ ህዝብና ፋሚልኡ ክሳብ ዘይፈለጥካዮ፣ ስድርኡ ክሳብ ዘይፈለጥካዮ እንታይ ኣለዎ እዩ ብዛዕባ እታ ሰብ መይቱ ኢልካ ቀዲምካ ባዕልኻ መርድእ ኾንካ ናቱ ሞት ከይኣኽለካስ ካልእ ሽግር ትውስኽ ማለት እዩ። ስለዚ እዚኣ ሓደራ ክብላ ክእል ነዛ ኣጋጣሚ ካብ ረኸብኩ ማለት እዩ። ብዓቢኡ ብዓቢኡ ከዓ እቲ መንእሰይ ከዓ ፕሊስ ነብስና ናትና ኣይኮነትን። ብዓቢኡ ነብስና ናይ እግዚኣብሄር እያ። ናይቶም ብድሕሪት ኮይኖም ዝጽበዩና ዘለዉ ስድራና እያ፣ ናይ ከባቢና እያ። ስለዚ ህይወትና ናትና ክሳብ ዘይኮነት ፕሊስ ንናትና ዘይኮነት ነብሲ ኣብ ኩሉ ኣብ ታሕቲ ቅሳነት ኣይጸንሓካን። ምስ ኣዕሩኽን ከባብን ምስ ልቢ ኢልካ ክትፈትሖ ክትፍትን ኣለካ። ካብኡ ብዓቢኡ ግን ናብ እግዚኣብሄር ኬድካ እውን ከምቲ ልክዕ እቲ ቅዱስ ጽሑፍ ድብሎ፣ ባዕሉ ነብሱ ደጥፍአስ ናይ ዘለኣለም ሓዊ ኣለዎ ተይልካስ ካብዚኣ ትዓቢ ነገር የላን እሞ፣ ኩሉ ነገር ተላዚምና፣ ሽግራት ድመጻና ክንፈትሖ ደኣ ኣለና እምበር ንናትና ዘይኮነት ነብሲ ንስድራና ኸ እንታይ ኢና ንገድፎም? መወዳእታስ በለጸኛ ምዃን እያ ንዓይ። ንስድራኻስ እንታይ? ኣነሲ ነብሰይ ኣጥፊአያስ ብድሕሪኡስ ካብ ወለዲ፣ ካብ ኣሕዋት፣ ካብ ቀረባስ እንታይ እየ ድገድፈሎም ደለኹ ኢልካስ ክትሓስብ ክትክእል ኣለካ። ነቲ ድመጸካ ሽግር እሱ እንዲዩ ከምኡ ዝገብር፣ ግን ቁሩብ ህድእ ኢልካ ናብቲ ትኣምነሉ እምነት ጽጊዕ ኢልካ እንተ ደኣ ቁሩብ ግዜ ሂብካዮ ደይፍታሕ ሽግር የለን። ስለዚ እዚኣ እያ ለበዋይ፣ ዓቕሊ እዩ ደድልያ እዛ ግዜ። Thank you ፊል ሓወይ። መኣዚ እውን ካብኡ ዘፍልይ ሕቶ የብለይ። ምናልባት ነዘን ከማኺ ደቂ ኣንስትዮ ዘለዋ፣ ኣብዚ ዕድመ እዚ ዘሎ ብዙሕ እቲ ስትረስ ዘምፅኦ ብዙሕ ነገራት ንርኢ ስለ ዘለና፣ በዚ ኣጋጣሚ ምናልባት ከምዚ ክገብሮ ዝኸኣለ ኣርእስትና ብዓብዩ እታ ፊልምና እውን ንኸምኡ ዓይነት ስራሕ ዝተሰርሐት እያ። ናይ ሓንቲ ብኸምኡ ዝተጨነቐት ጓል ነቲ ስደት ጽቡቕ ጌራ ተንጸባርቕ ስራሕ ስለ ዝኾነት ኢና ኣብ ከምኡ ጸቒጥና ንዛረብ ዘለና። ዝያዳ ካብ ተኣከብና ሲ መልእኽትና ክነምሕልፍ ዘለና ሰራሕቲ ጥራይ ክንከውን የብልናን። ኩሉ ግዜ እቲ ብስክሪን ንመጾ ካልእ እዩ፣ ብኣካል ተረኺብና እቲ ልክዕ ስምዒትና እንታይ እዩ ንህዝቢ ክንገልጸሉ ስለ ዘለና እዩ። በዚ ኣጋጣሚ ንስኺ እንታይ እዩ መልእኽትኺ? ካብ መለይ ተበጊስክስ እንታይ እየን ክኾና ዘለዎ? ናብ ስደት መጺና ኢና፣ ኦልሬዲ ወጺና ኢና። ወጺና ከ እንታይ ኢና ክንገብር ዘለና? ማለት ኩሉ እቲ ዝበሃል ፊል ኢልዎ እንድዩ፣ ግን ብዓቢኡ እንታይ ይመስለካ ዓወተይ? ንሓደ ሰብ ብገንዘብ ጥራሕ ኣይኮንካን ትሕግዞ። ተረዲእካኒ? ንሓደ ሰብ ብሞራል ትሕግዞ ኢኻ፣ ተስፋ ትህቦ ኢኻ። ተረዲእካ? ካልኣይ እቲ ሰብ ከኣ ጸገሙ ክዛረብ ክኽእል ኣለዎ። ጸገምካ ደይ ትዛረብ ተኾንካ፣ ብኸመይ ኣነ ከማኽረካ ክእል ንዓኻ? ብኸመይ ጸገምካ ፈሊጠ ክፈትሓልካ ይኽእል? ተረዲእካ? ማለት እቲ ሰብ ጸገሙ ክዛረብ ኣለዎ በሃሊት እየ። ወላ ነቲ ንምንታይ ጎረቤቱ ደይከውን? እታ ንእሽተይ ጸገምካ ትዛረባ፣ ቅልል ይብለልካ እዩ። እዚ ግን ኣይንፈልጥ ኢና ንሕና። ካልኣይ እቲ ዝሕግዝ ሰብ ከኣኒ ብገንዘብ ጥራሕ ድሕግዝ ኮይኑ እዩ ዝስምዖ። ኣይኮነን ግን። ንሓደ ሰብ ብሞራል ትሕግዞ ኢኻ። ብሞራል ስኒ ድሌቱ ክገብር ከም ዝኽእል ትፈልጥ ኢኻ። ተረዲእካኒ? እዚ ግን ንሕና ኣይንገብሮን ኢና። ኣነ ሕጂ ማለት ክላበዋ ድደሊ ሓደ ሕማቕ ነገራት ኣብ ውሽጥና ኣይንግበሮ በሃሊት እየ። ከተውፅኦ ክትክእል ኣለካ። ነቲ ትኣምነሉ ሰብ ከምዚ ከምዚ ኮይነ ክትብሎ ክትክእል ኣለካ። እሱ ኸዓ እታ ሓንቲ ቃል ድበካ ንዓኻ ተስፋ እያ። እዚኣ ክላበው ደሊ። ኣብሪሞ ምናልባት ከምቲ ዓንተወይ ዝገለጽናዮ ኣብዚ ስራሕ ምስዞም ተዋሳእቲ ካባይ ጀሚርካ ማለት እዩ፣ ንመጀመርያ ኢኻ ሰሪሕካ። ብዓብዩ ኸዓ ግዜ ሓጺሩ ኣጋጣሚ ጽቡቕ ዕድል ኮይኑ ኸዓ ትኸይድ ኣለኻ። ተዘካሪ ስራሕ እዩ። ንዓና ብዘይ ቀልዓለም ብሽም ወኪለ ኩሎም እዞም ምሳይ ዘለዉ ኣሕዋተይ ከም ሰብ ፐርሰናሊ ኣነ ነብርሃም ነናቶም መግለጺ ክህልዎም ይኽእል እዩ። ብዓብዩ ክንመጾ ኢና። ንዓይ ኣብርሃም ኣነ ብጣዕሚ ዝፈትዎ ሰብ እዩ። ንኣርቲ ዘለዎ መስዋእቲ፣ ነቲ ኣርቲ ዘለዎ ተገዳስነት ኩላትና ንሪኦ ነርና ኢና። ሓደ ሓደ ግዜስ እቲ ምሳኻ ዘሎ ሰብ እዩ ነፊዑ ዘንፍዓካ። ኣርቲ ኸዓ ናይ ከምኡ ናይ ስምዒት ስራሕ ስለ ዝኾነ ኩሉ ግዜ ደራሲኻ ጥዑም ተኾይኑ ዝያዳ ከም ትነፍዕ ገብረካ፣ ዝያዳ ንዑ ኢልካ ትመጽእ፣ ዝያዳ ንናቱ ክብሪ ሓሊኻ ትመጽእ። ኣብርሃም ካብ ዘይቀልዓለም ከምኡ ይመስለና፣ ይሕሱ ከይህሉ ብዓብዩ ነናትና መግለጺ ስለ ዘለና። ኣብ ሪሙ ኸኣ እዚኣ ቀዳመይቲ ስራሕካ ኣብዚ ዓዲ፣ ብዓብዩ ካልኣይቲ ስራሕ ትሰርሕ ኣላ ኣይተፈነወትን። እንታይ ኢና ክንጽበ ካባኻ ብሕጂ? ማለትሲ ስራሕ ኩሉ ግዜ ብሓንሳእ ስለ ዘለኻ ጥራይ ኣይኮንካን ስራሕ ወጺኻ እውን ትስራሕ እዩ እሞ እንታይ ኢና ክንጽበ ካባኻ? ናብታ ቀዳመይቲ ሕቶ ክኣቱ፣ መጀመርታ ኣነ ዋላ ቅድም ኣቢለ እውን ክገልጾ ጸኒሐ፣ ቀዳመይቲ ስራሕ እያ። ቀዳመይቲ ስራሕ ክትከውን ከላ ግን፣ ብጣዕሚ ንዓይ ዓቢ ስራሕ እዩ። ብኹሉ እየ ተሓጊዘ፣ ብተዋሳእቲ፣ ብካሜራማን፣ ብኹሉ። ማለትሲ ኣነ ሓድሽ እየ፣ ሓድሽ ከም ምዃነይ መጠን ሓድሽ ሰብ ኣይገበሩንን። ማለት መለይ ክትስራሕ ከላ እኮ ነብሲ ወከፍ ሰብ ናቱ ሓሳብ ኣለዎ። ነብሲ ወከፍ ሰብ ክእለ ከሎ፣ ኖ፣ ኖ፣ ከምዚኣ ተኾይና፣ ከምዚኣ ክትከውን እያ እንዳተባሃለት፣ እንዳተደጋገፍና፣ ሃኒ፣ ዓወት፣ ኩሎም፣ ኩልና ኣብዚ ዘለና ሓደ ብሓደ ክንገልጽ ሕጂ እንታይ ከይከብረና፣ ነናቱ ርእይቶ፣ ነናቱ ሓሳብ እንዳመጸ መለይ ክትዓቢ ዝገበርዋ ሳላ ኩሎም ኣብዛ መለይ ዝተሳተፉ ሰባት እያ። በዛ ኣነ ኣጋጣሚ ንኩሎም ከመስግኖም ደሊ። እታ ካልኣይቲ ከዓኒ፣ ብዙሕ ስራሓት ኣሎ። ግን እንታይ እዩ፣ ዋላ እዛ ካልኣይቲ ጀሚርናያ ዘለና ኣብ ሓፂር ግዜ፣ ኣምላኽ ይሓግዝ፣ ቀልጢፍና ናብ ኦድየንስ ክንዝርግሓ ተስፋ ኣሎ። ኣብ ቀጻሊ እንታይ ኢና ክንጽበ ንዝብል ሕቶ ብዙሕ ስራሕ ኣሎ። ግን እቲ ብዙሕ ስራሕ ሕጂ ኣነ ክሪኦ ከለኹ፣ ምናልባት ስራሕ ምስ ኣተኻዮ እንዳፈለጥካዮ ስለ ትኸይድ ድዩ? ቅድም ነቲ ስራሕ ከይፈለጥናዮ ከለና፣ ሙሉእ መዓልቲ ኣብ ዝኾነ ሓሳብ ኣብ ምእካብ፣ ኣብ ምጽሓፍ፣ ኣብ ምድራስ ትሕልፎ ነርካ። ደሓር ተመሊስካ ነቲ ጽሑፍ ክትሪኦ ከለኻ ግን ብዙሕ ጌጋታት ትረኽበሉ። ሕጂ ብዙሕ ኣሎ፣ ብዙሕ ተደሪሱ ኮፍ ድበለ ኣሎ፣ ከባቢ ሸውዓተ ሸሞንተ ኣሎ። ኣነ ግን እንታይ ሕጂ ናተይ ሓሳብ ዘሎ፣ ብሙሉእ እዚ ሓደ ኢለ ክጅምሮ እየ ከም ብሓድሽ። ምኽንያቱ ብሕጂ፣ ሓደ ተወዳዳሪ ስራሕ ሒዝካ ክትመጽእ ክትክእል ኣለካ። ዋላ እተወሓደ ዓመት ይውሰድ። ጥራይ ሓደ ጽፉፍ መሃሪ ዝኾነ ነገር፣ ብመጽናዕቲ ዝተሰርሐ ነገር፣ ከፍሪ ይሓስብ። እዚ ዘሎ ከም ብሓድሽ ሓደ ኢለ፣ ከጽፍፎ ከም ብሓድሽ ሓደ ኢለ ክሪኦ ከዓ ጀሚረ ኣለኹ ማለት እዩ። ስለዚ ብመለይን በዛ ሕጂ እቲ ጀሚርናዮን ዘለና ግን፣ ኣምላኽ መስገን ኣብ ትሕቲ እዞም ኩሎም ተዋሳእቲ ብኦም ተደጊፍና፣ ብኦም ተሓጊዝና፣ ጽቡቕ ስራሕ ኮይናትልና። በዚ ኣጋጣሚ ከዓ ከመስግኖም እደሊ ማለት እዩ። ምናልባት ከም ደራሳይ፣ ከም ጸሓፋይ፣ ኣብዚ ሕጂ እዋን እዚ ፊልምታትና ከም ኢንዳስትሪ ኣብ ኢትዮጵያ ብዙሕ፣ ኣዝዩ ብዙሕ፣ ብዙሕ ፊልምታት እዩ ዝስራሕ ዘሎ ብዘይ ቀልዓለም። ከማን ብዙሕ ኢልካ ዝግለጽ ኣይኮነን፣ ከምዚ ንሪኦ ዘለና። እሞ እስኻ ኸ ኣብ ከመይ ደረጃ ኣሎ? እቲ ኳሊቲኡ፣ እቲ ስቶሪ ናቱ ኣብ ከመይ ደረጃ ኣሎ? በቲ ስቶሪ ክንመጽእ ተኾይንና፣ ሓቂ ዘረባ ኩለን፣ ዋላ ካብ ናብ መለይ ጀሚርካ፣ ካልእ ጀሚርካ፣ ካልኣይ ግዜ ሓሲብናላ ነርና እንተንኾን መለይ ካልእ ምኾነት። ካልኣይ ግዜ ቀስ ኢልና ረጊእና፣ ካልኣይ ግዜ ተንሪኦ ነርና ካልእ ምኾነ ኢለ ምሓሰብኩ። ኣብቲ ኳሊቲ ተመጺኻ ኸዓ ግድነት እዩ። እቲ ኳሊቲ ስደት እዩ። ኣብ ስደት ክሳብ ዝሃለኻ ንስደት ተጻዊሮም፣ ናይ ስደት ህይወቶም ዘሎ ንኹሉ ነገር ምስ ሽግራቶም ብዘለካ ነገር ክትሰርሕ ብምኽኣልካ ጽቡቕ እዩ። እቲ ቀንዲ ኣነ ቁሩብ ንዓይ ዝስምዓኒ ኣብ ናተይ ዋላ ካብ መለይ ክጅምር፣ ዘለና ነገራት ክነፍርዮ ንሓስብ ዘለና ነገራት ሲ ከይተሃወኽና ቀስ ኢልና ርኢና ተወዳዳሪ፣ ሓደ ብሉጽ ስራሕ ክንሰርሕ ኣለና ኢልና ክንሓስብ ንክእል ኣለና። ኣብ ኳሊቲ ወይ ከዓ ኣብቲ ከመይ ኣሎ ተልካ ግን ብዘለና ተጣፊእና ንሰርሕ ኣለና። እሞ ንኩሉ ከይጸገመካ ንሪኦ ኢና። ኣዲስ ኣበባ ከመይ ኣለና፣ ንብረትና ከመይ ኣሎ። ግን በቲ ዘለና ንብረት ከይሓመቕና፣ በቲ ዘለና ንብረት ግን ከመይ ይሰኣል ኣሎ ተልካኒ ጽቡቕ ይሰኣል ኣሎ እየ ክብለካ ዝኽእል። ዋላ ኣይፈለጥክን ዲኺ ዝዓለም ፈተና ናየይ ጸድፍን መደያይቦን ዘለዋ መለሺ ኮሪና ናየይ ኣብ ክንዲ ናብ ተስፋ ጎይኺ ናብ ክብተት ባዕል እንዶ ምመጸ ወዮ ዘይተርፍ ሞት። ብልጭ ድብል ተስፋ ክኽክምን ከሎ ዝባኑ ምጽበካ ወየናተይ ትብሎ። መለይ ይድከም ዶ ብርኽቲ ህይወትኪ መለይ ይፍረዶ። መለያቲ ሸዊት ወያደይ ዘገበ መለይ ካብዛ ዓለም ማንካ ዘልዓለ ምልምል ሰብነትኪ ምጽንጹ ሕልና ንሓመድ ምስ ኮነ ጉዲና ሓዚና። ሰብ እንከለኺ ዶ ሰብ ዶ ኾን ሲንኪ ኩሉ ክሓልፍ እዩ ናጅኺ ድብለኪ ወይስ ፈንፊንክና ንዓና ንዓለምን እንታይ እዩ እቲ ምስጢር ክንድዚ ደጨክን? ነዛ ሓጻር ዕድመ ሓጺር ዓጺብክላ ኬድኪ በቃ ኬድኪ መለይና ወለላ መገሻ ዘላለም መሪጽኪ ዘይንቡር ኣልቂስና ከም ሕሱም ከይተርፍ ትንቡር። እንታይ እሞ ዓቢሱ ሓብተይን ጽብቕትን ድሕሪ ብሳንዱቕ ምእታው ምባል ላዕልን ታሕትን ከለኺ ረኸብክን እሞ ኣጆኺ ባኻሊ ክሓድገልኪ ክሓድገልና ጎይታና ንጸሊ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።